ሰብን ተመንን አበረኻ በይንኻ እናኸትካ ሰብን ተመንን እንተ ደኣ ረኺቦምኻ ነቲ ተመን ገዲፍካ ነቲ ሰብ ቅተሎ ከምዚ ዝብል ምስር ዓራብ ከም ዘሎ ሰሚዐ ኣለኹ። እታ ነቲ ሰብ ቅተሎ ትብዘረባ እኳ ዘይሰማማዓላ ተኾንኩ ካብቲ ተመን ዝያዳ ነቲ ሰብ ተጠንቀቐሉ ዝብል ምምሕያሽ ገይረ ካብ ዝቕበላ ግን ነዊሕ እዋን ኣቝፂር ኣለኹ። ከመይሲ ሰብ ከይተጠባእካዮ ዝጻባእ ሰብ ድማ ከይተተናኸልካዮ ዝትንኩል። ምእንቲ ኸዳህልል ኢሉ ኣብ ክዳን ሰብ ተሓቢኡ ከም ትኹላ ዘጥቅዕ ሰብ ብዙሕ እዩ። ዝኾነ ይኹን ተመን ከዓ እታ ዘላብ ኣላ ኢሉ ሓቀኛ ምስሉም ባህሩን ሒዙ ድኣ ይመፀካ እምበር ንኸዳህልለካ ኢሉ ምስሊ ርግቢት ኣይሕዝን እዩ። ከም ርግቢት ኣትዩ ከም ተመን ኣይወፅእን እዩ። ከም ርግቢት ኣትዩ ከም ተመን ዝናኸሰብ ግና መሊእ እዩ። ካብቲ ተመን ንላዕሊ ነቲ ሰብ ተጠንቀቐሉ ተተባህለ ዘኽፍእ የብሉን። ቅድሚ ነዊሕ ዓመታት ማለት ኣብ 1995 ብምኽንያት ሃገራዊ ኣገልግሎት ግላስ ኣብ ዝበሃል ቦታ ነይረ። ሽዑ ኣብ ግላስን ከባቢኣን ዝነበርና ኣባላት ቀዳማይ ዙርያ ሰሙን ሙሉእ ኣብ ስራሕ ንቕን እሞ ሰንበት ሰንበት ግና ዳርጋ ብምልእና ንግሄና ክንዘናጋዕ ናብ ከተማ ሓጋዝ ንወርድ። ሓደ ሰንበት ተረኛ መጋቢ ስለ ዝነበርኩ ናይ ምግብና ስራሕ ይወዳድአ ሰዓት 2 ኣቢለ ንኽዘናጋዕ ናብ ሓጋዝ ተበጊሰ። በታ መራር ፀሓይ ገበታ ገበታ እናረሃፅኩ ኣፍርቂ መገዲ ምስ በፃሕኩ ሓደ ሪፍ ዝተወጥሑ ፀጉራም ሽማግለ ሰብ ኣይረኸብኩ። ጋሻ ኮንካ እሞ ድማ ብዘይካኻ ሰብ ኣብ ዘይፀንሖ ፅሙዋ በረኻ ሃንደበት ምስ ዘይትፈልጦ ሰብ ክትረኸብ ከለኻ መቸም ዝፈጥረልካ ስምዒት ልክዕ ከምዚ ዘፍርሕ ኣራዊት ዝረኸብካ እዩ። እንትኾነ ግን ምስ ዘይትፈልጦ ሰብ ኣብ መገዲ ተታእ ተራኺብካ ሰላም ኢልካዩ ክትሓልፍ ከም ዘለካ ይፈልጥ ስለ ዝነበርኩ ናይ ኣኽብሮት ርእሰይ ኣድንን ኣቢለ ሰላም ኣቦ በልክዎም። እቶም ኣቦ ድማ ልጓም ሪፍ ዝሓዘ የማናይ ኢዶም ንላዕሊ ሓፍ ኣቢሎም ዓፀፌታት ናተይ ሰላምታ ለጊሶም ለይሓለፉ። ምስ ሓለፉኒ ንድሕሪት ገፀይ ቁልሕ ኢለ ርእ እዮም። ንሶም ግና ፍጥነት ናይ ትሪፍ ሓጊዝዎም ድሮ ብኡ ንብኡ ርሒቖም ከይዶም። ካልእ መዓልታት ብፍላይ ካብ ሰዓት ሓደ ንላዕሊ ቢለ ንሓጋዝ ኣብ ዝኸደሉ ግዜ ነቶም ኣቦናይ ግድና መገዲ ረኽቦም እየ። በቲ ደስ ዝብል ሰላምቶኦም እናተዛነኹ ንሓጋዝ ኸይድ ነበርኩ። ሓደ መዓልቲ ምስ ብፆተይ ኣብ ገበላ ናይ ሓደ ድኳም ኮይና ገሌና ቡን ገሌና ድማ ሻሃ እናሰተና ንሓድሕድና ምስታ በዓልቲ ሻወኻዕ ንብል ነበርና። ኣብ ከምዚ ኩነታት እቶም ዝብለኩም ዘለኹ ኣቦ ሰላም ኣዞም ደቀይ ኢሎምና ሻሃ ክሰት ኢሎም ምሳና ኸፈሉ። ኣብ መገዲ ተራኺብና ከም ዝነበርና ነገርክዎም። እንተኾነ ግና መብዛሕትና ኣባላት ሃገራዊ ኣገልግሎት ሓደ ንምስለና ሓደ ዓይነት ሚሊታሪ ክዳን ንኽደን ስለ ዝነበርና ፈለዮም ከለልዩኒ ከም ዘይከኣሉ ነገሩኒ። ብዛዕባ እቲ ኣብ በረኻ ምስ ተራኸብና እሞ ሰላም ምስ በሉ ንዝፈጥረለይ ምችውነት ምስ ኣለልክዎም ግን እቶም ኣቦ እውን በቲ ናብ ትግረ ዝዛዘወ ላሃጀኦም ጥቕሚ ምልዋእ ሰላምታ ምስናይ ኣገባብ ሰላም ኣባሃሉኦም ክነግሩና ጀመሩ። ትሰምዖን ኣለኹም ዶ ዞም ደቀይ? ምስ ትፈልጦ ሰብ ይኹን ዘይትፈልጦ ሰብ ከምዚ ናይ ሕጂ ኣብ ቤትሻ ክንራኸብ ከለኻ ኣእዳውካ ሓፍ ኣቢልካ ኢኻ ሰላም ትብሎ። ኣእዳውካ ንላዕሊ ሓፍ ኣቢልካ ሰላም ምባል ድማ ኣነ ሰላማዊ እየ፣ ወላ ሓደ ዝጓዳእ ነገር የብለይን፣ ወይ ወላ ሓደ ዝጓዳእ ነገር ኣይሓስኩን ንምባል እዩ። ብምባል ትርጉምን ፅባቐን ሰላምታ ኣእማን ብዝኾነ ኣዘራርባ ክነግሩና ከለዉ ዳርጋ ሕጂ ኮይኑ ይስማዓኒ። ሰብ ዝሰብ
صحتي دي كل جزين دعمبر بثريتهم بلسانهم كالئ بقبر دما كالئ سلام توري إخا خيت أمنو ندرو أستوع الكاكيت فرحو حبر بهر بمكيار زد ناقر كم زيو وي كم زي كونا للكا كتردون كتقلتون زي تغل زي تحلالة فترة تيمو حجون كاب تتمنى العلي نعونة تسبب تتنقل كالو حراي خازق بركه